ወረደ መንፈስ ቅዱስ ላዕለ ሐዋርያ ከመዘ እሳት መንፈስ ቅዱስ ከም እሳት ኮይኑ ኣብ ልዕሊ ሐዋርያ ዝወረደሉ ቅነ እግዚአብሔር ኣምላክ ንሐዋርያ ቅድሚ ዕርገቱ መጻናንዒ መንፈስ ቅዱስ ክሳብ ዝልእኹልኩም ኣብ ኢየሩሳሌም ጽንሑ ኢሉ ኣዚዝዎም ስለ ዝነበረ እግዚአብሔር ኣምላክ ድማኒ ንሐዋርያ መጻናንዒ መንፈስ ቅዱስ ዝለኣኸሉ ዕለት 23 ጉንበት ጽባሕ ማለት እዩ ጽባሕ ሰንበት ማለት እዩ ስለዚህ እግዚአብሔር ኣምላክ እዚ ቅነዚ ዓቢ በዓል እዩ ዓቢ ክብረ በዓል ናይ ቤተ ክርስቲያንና በዚ ቅነዚ ቤተ ክርስቲያንና መንፈስ ቅዱስ ወሪዱ መንፈስ ቅዱስ ዝወርደሉ ቅነ ህዝበ ክርስቲያን መንፈስ ቅዱስ ወሪዱን ህዝበ ክርስቲያን ዝባረኸሉ መንፈስ ቅዱስ ናብ ህዝበ ክርስቲያን ዝወርደሉ ቅነ እዩ ማለት እዩ ስለዚህ እግዚአብሔር ኣምላክ ንሐዋርያ መጻናንዒ መንፈስ ቅዱስ ዝለኣኸሉ ድሕሪ መንፈስ ቅዱስ ምስ ለኣኸ ብ72 ቋንቋታት ክዛረቡ ልሳን ዝኾኖም ማለት እግዚአብሔር ኣምላክ እውቀት ፍልጠት ድማ ከፈተሎም 72 ቋንቋታት ክዛረቡ ከኣሉ ማለት እግዚአብሔር ኣምላክ መንፈስ ቅዱስ ልኢኹ 72 ቋንቋታት ክዛረቡ ኣእምሮኦም ከፈተሎም ሕልናኦም ነቀሐ ኣእምሮኦም ድማ ከፈተሎም ማለት መንፈስ ቅዱስ ተደሪኾም ንዓለም ደቂ መዛምርቲ ክገብርዋ ደቂ መዛምርቲ ክርስቶስ ብስም ኣብን ብስም ወልድን ብስም መንፈስ ቅዱስን እናጥመኩም ደቂ መዛምርቲ ይግበርዎም ዝብል ትእዛዝ ብ12 ሐዋርያ ገይሩ ንዓለም ሙሉእ ህዝበ ክርስቲያን ዝሰበኸ ንዓለም ኣብ በርባዕቲኡ ማእዝናት ከይዶም ንዓለም ደቂ ክርስቶስ ገይሮም ዘጥመቁ ማለት እዩ ስለዚ መንፈስ ቅዱስ ልሳን ኮይኑዎም መንፈስ ቅዱስ ሓይሊ ኮይኑዎም መንፈስ ቅዱስ ክጠሚን ከለው ጽጋብ ኮይኑዎም እንዳጽገቦም መንፈስ ቅዱስ ቁር ኮኖን ኩሉ ልብስ እንዳኾኖ ሐዋርያ ኣብ ምድሪ ብዙሕ መከራን ብዙሕ ስቃይን እንዳሐለፉ ንደቂ ክርስቶስ ደቂ መዛምርቲ ክገብሩ እግዚአብሔር ኣምላክ መንፈስ ቅዱስ ዝለኣኸሎም መጻናንዒ መንፈስ ቅዱስ ዝለኣኸሎም ማለት እዩ ስለዚ ቤተ ክርስቲያንና ወይ ድማ ህዝበ ክርስቲያን እግዚአብሔር ኣምላክ መንፈስ ቅዱስ ልኢኹ ንኣቦታት ካህናት ንኣቦታት ኣሕዋት ዲያቆናት ንኣቦታት ጳጳሳትን እናለኣኸ ኩሉ ዓለም ደቂ ክርስቶስ ክርስቶሳውያን ንኽኾኑ እግዚአብሔር ኣምላክ መንፈስ ቅዱስ ዘውርደሉ ቅነ መንፈስ ቅዱስ ኣውሪዱ ህዝበ ክርስቲያን ዝባረኹሉ ቅነ እዩ ማለት እዩ ስለዚህ እግዚአብሔር ኣምላክ ንደቂ መዛሙርቱ ንሐዋርያት ናብ ዓለም እሰደኩም ኣለኹ ኣብኡ ድማ ናብ ተኻሉን ናብ ዕንቅርቢትን ኣትማንን እልእኸኩም ኣለኹ ኣብኡ ድማ ብዙሕ መከራን ብዙሕ ስቃይን ኣሎ ስለዚ ነዚ ነገር እዚ ንኽትወጽዎ ነዚ ነገር እዚ ድማ ንኽትብድዎ ንበይንኹም ኣይሓድገኩምን እየ መንፈስ ቅዱሰይ ልኢኸ ከጻናናዓኩም እየ መንፈስ ቅዱሰይ ኩሉ ግዜ ምሳኹም እዩ እንታይ ክንዛረብ እኳ ኣይትበሉ ኣቅድሚ ነገስታት ኣቅድሚ ኣህዛብ ኣቅድሚ ዓመፅትን ኣቅድሚ ዘይኣመንትን እንታይ ክንዛረብ ኢና ኢልኩም ኣይትፍርሑ መንፈስ ቅዱስ ባዕሉ እግዚአብሔር ኣምላክ ይዛረብ ኢሉ እግዚአብሔር ኣምላክ መንፈስ ቅዱሱ መጻናንዒ ልኢኩ ንሐዋርያት ናብ ኩሉ ኩርናዓት ዓለም ደቂ መዛምርቲ ክርስቶስ ንኽኾኑ ድማ ሰበኸ ንኣብነት ኩሎም ሐዋርያ በዓል ሐዋርያ ቶማስ ኣብ ህንደቼ ሰቢኹ ማለት እዩ በዓል ሐዋርያ ቶማስ ገድሊ ናይ ሐዋርያ ቶማስ እንድሕር አንቢብካ ብጣዕሚ እቲ ዝኸበደ ኩሎም ስቃይ ሕሊፎም ግን ከቢድ ማለት እዩ ክሳብ ቆርቦቱ ቆሊጦም ከም ሓመድ መሊኦም ኣሳቂሞ ማለት እዩ ስለዚ ክሳብ ዝሕጂ ኸማን ኣብ አንካራ ትበሃል ቤተ ክርስቲያን ታቦት ተዓጥን ኣላ ይበሃል ማለት እዩ ኣይድነው ኣብቲ ክስታይ ማለት እዩ ስለዚ ሐዋርያ ብዙሕ ጸገምን ብዙሕ መከራን በዓል ሐዋርያ ጴጥሮስ ኣብ ምድረ ኣብዚ ሕጂ እዛ ቱርክ ንብላ መናሃርያ ናይ ክርስትና ወይ ድማ ክርስቲያን እዩ ነይሩ ኩሉ ህዝቢ ናይ ክርስቲያን እዞም ኩለን 7 ኣብያተ ክርስቲያናት ኣብየን ነይረን ቤተ ክርስቲያን ህዝበ ክርስትና ኩሎም ሐዋርያት ኣብኡ ኮይኖም እዮም ዝሰብኩ ነይሮም በዓል ሐዋርያ ጳውሎስ ጴጥሮስ ኩሎም ኣብኦም ነይሮም ግን ኣብዚ ግዜ እዚ ዘይኣመንቲ መጾም ነታ ዓዲ ወሪሶማ ማለት እዩ ከምዚ ህዝቢ ወይ ድማ ካህናት ምስ ህዝብን ምእመናትን መራሕትን እንተዘይተሰማሚዖም ጓና መጽኡ ዘዕንወካ ወይ ድማ ጓና መጽኡ ሃይማኖትካ ባህልኻ እንደጥፋእካ ማለት እዩ ስለዚ ኣብዚ ግዜ እዚ ድማ ንሕና ነቂሕና ህዝበ ክርስትና ብፍላይ እዚ ህዝቢ ቀርና ኣፍሪቃ ዘሎ ህዝቢ ኤርትራን ኢትዮጵያን ንኽዕንውዎ ብዙሕ ላዕልን ታሕትን ብለው ነዚ ነገር እዚ ድማኒ ክንነቕሓሉ ግባአና ማለት እዩ ቤተ ክርስቲያንና ንኸብርስዎ ኣቦታትና ንኽእሰሩ ኣቦታትና ቤተ ክርስቲያንና ፖለቲካ ኣትዩ ፋሕፋሕ ንኸብላ ዝኸውን ዘሎ ምክንያት ድማኒ ካብ ሕልፍነቱ እቲ ካህን ከም ክህነቱ እቲ ዲያቆን ከም ዲያቆናቱ እቲ ኩሉ ሰብ ከከም ኣገልግሎት ከገልግል ስለ ዘይከኣል ማለት ስለዚ እግዚአብሔር ኣምላክ መንፈስ ቅዱስ ልኢኹ ካህናትን ዲያቆናትን ጳጳሳትን ኩሉ ነናቱ
ህዝበ ክርስቲያን ቤተ ክርስቲያን ከም ቀደማ ከም ዘመነ ሐዋርያ ክትንስእን ህዝበ ክርስትና ክስበኽን ህዝበ ክርስትና ናብ ቤተ ክርስቲያን መጽኡ ህዝበ ክርስትና ቤት ኣማነ ክርስቶስ ኮይኑ እምነቱ ከይሓድግ ኣብ እምነቱ ጸኒዑ ንኽነብር ንእምነቱ ድማ መስዋዕቲ ክኸፍል መንፈስ ቅዱስ ይለኣኸልና ማለት እዩ። እዚ ድማ ኩለትና ንቤተ ክርስቲያንና ተሓሊቕና ንእምነትና ተሓሊቕና ክንነብር ይግባአና ማለት እዩ። ስለዚ ሐዋርያ ነዚ ነገር እዚ ንኽገብሩ እግዚአብሔር ኣምላኽ መጻናንዒ መንፈስ ቅዱስ ልኢኹ ኩሉ ዓለም ደቂ ክርስቶስ ክገብርዎ በቂዖም ማለት እዩ። ኣብዚ ግዜ እዚ ድማ ንሕና እንታይ ዕዮና ማለት እዩ። ደቂ ክርስቶስ ክንገብሮም ደቂ እቲ ዘሎ ቤተ ክርስቲያናት ዓቂብና ካልኦት ቤተ ክርስቲያናት እቶም ዘለዎ ኣመንቲ ዓቂብና ካልኦት ኣመንቲ እና ደቂ ክርስቶስ ኮይኖም ንኽጥመቑ ክንፅዕርን ሰርሕን ይግባአና ማለት እዩ። እግዚአብሔር ኣምላኽ መንፈስ ቅዱስ ክልእኸልና ነዚ ንክንገብር ድማ እግዚአብሔር ኣምላኽ መንፈስ ቅዱስ ክልእኸልና ክንልሙኖን ክንምሕፀኖን ይግባአና ማለት እዩ። ስለዚ እዩ ድማ ኣብ ወንጌል ሉቃስ ምዕራፍ 10 ዘሎ ካብ ሓደ ጀሚርካ ካብ ምዕራፍ 10 ፍቅዲ 17 ወይ ድማ ካብ ፍቅዲ 1 ጀሚርካ እግዚአብሔር ኣምላኽ ኣጋንንቲ ከውፅኡ ን72 ሰባት ሓሪ ለኣኸሙ እሞ ዝዕፀል ዓፂድ ኣሎሞ እቶም ክልተ ስለ ደኣኽልዎ ብዙሓት ሰባት ወሰደ ይብል ማለት እዩ። ንዕኦቶም ለኣኸ ንሳቶም ምስ ከዱ ድማ ኣጋንንቲ ክእዘዝዎም ረኣዩ እንዳተሓጎሱ መፂኦም ድማኒ ኦ ጎይታ ኣጋንንቲ ተኣዚዞሙና ኢሎም እንዳተሓጎሱ መፁ። ጎይታናን መድሓናን ኢየሱስ ክርስቶስ ድማ በሎም እወ ዲያብሎስ ካብ ሰማይ ከም መብረቕ ኮይኑ ክወድቕ ረኣኹ። ስለዚ ኣጋንንቲ ስለዝተኣዘዝኹም ዘይኮንኩም ክትሕጎሱሲ ኣብ መንግስተ ሰማያት ኣብ መጽሓፈ ህይወት ስለስምኩም ዝተጻሕፈ ዳ ተሓጎሱ እምበር ኣጋንንቲ ስለዝተኣዘዝኹም ተኣምራት ወመንክራት ስለዝገበርኩም ክትሕጎሱ የብልኩምን ስምኩም ኣብ መንግስተ ሰማያት ስለዝተጻሕፈ ተሓጎሱን ደስ ይበልኩምን ይብል ማለት እዩ። ስለዚ ንሕና ድማኒ ኣብ መንግስተ ሰማያት ስምና ስለ ክትጽሓፍ ኣብ መንግስተ ሰማያት ስለ ወረስቲ ክርስቶስ ክንከውን ኣብቲ መጽሓፈ ህይወት ስለ ስምና ክትጽሓፍ ዘለዎ ዳ ክንሕጎስ ኣለና እምበሪ ተኣምራተ ወመንክራተ ወይ ድማ ስለ ሰበኽና ወይ ወንጌል ስለ ሰበኽና መዝሙር ስለ ዘመርና ደይኮነ እግዚአብሔር ኣምላክ ኣብ መንግስተ ሰማያት ኣብቲ መጽሓፈ ህይወት ስለ ዝጻሕፈ ነፍስና ወይ ድማ ስምና ኢና ክንሕጎስ ዘለና። ስለዚ ነዚ ንክንገብር ድማ እግዚአብሔር ኣምላክ መንፈስ ቅዱስ ክልእኸልና ኣገልገልቲ ናይ ብሓቂ ኣገልገልቲ ክንከውን ናይ ብሓቂ ኣመንቲ ኮይና ንህዝበ ክርስቲያን ከምቲ ግቡእ ጌርና ክንሕዞን ከምቲ ግቡእ ጌርና ክንሰብኮን ከምቲ ግቡእ ጌርና ክነገልግሎን እግዚአብሔር ኣምላክ መንፈስ ቅዱስ ይልኣኸልና ማለት እዩ። እዚ ቅነዚ ከምኡ እግዚአብሔር ኣምላኽ መንፈስ ቅዱስ ይኹን ሐዋርያ መጻናንዒ ዝሃቦም ንዓለም ድማኒ ደቂ መዛሙርትን ክገብርዋ እዩ ማለት እዩ። ስለዚ 72 ቋንቋታት ተዛሪቦም ንሕና ኣብዚ ግዜ እዚ ከዓ እግዚአብሔር ኣምላኽ መንፈሱ ክልእኸልና ክንጽልን ናብ እግዚአብሔር ኣምላኽ ክንቀርብን ይግባአና ማለት እዩ።